ደሊኹሞ ወይ እቲ ኮድ እንድሕር ደሊኹሞ ፓስተር ወይ ካብ ዘሎ ኣሕዋት ሓቲትኩም በቲ ኣፕሊኬሽን ክትኣትዉ ትኽእሉ ኢኹም። ከምኡውን ናይ ረቡዕ ካብ ሰዓት 6 ስጋብ ሰዓት 8 ዝጸንሕ ናይ ወንጌል ካብዚ ተበጊሶም ጸልዮም ብሓባር ኮይኖም ብመንፈስ ኣምላኽ ተነቓቒሖም ብኡ ዎርም ኣፕ ኮይኖም ናብ ከተማ ካልጋሪ ወፂኦም ንተዛረብቲ ትግርኛ ንኻልኦት ተዛረብቲ እንግሊሽ እውን ብሓፈሻ ቃል እግዚኣብሔር ወንጌል ንምስፍሕፋሕ ዝርከቡ ኣሕዋት ኣለውና። ኣብዚ እውን መፂና ክንሓብር ብፍቕሪ እግዚኣብሔር ይዕድመኩም። ካልእ ናይ ዓርቢ ማለት እዩ ካብ ሰዓት 6 ዝጅምር ናይ መንእሰያት ናይ እንግሊሽ ፕሮግራም ኣሎ። ኣብዚ እውን እንግሊሽኩም ኣፕግሬድ ክትገብርዎ ትደልዩ፣ እንግሊሽኩም ከነመሓይሸ እንደሊና ትብሉ ኣብዚ መፂኹም ክትሳተፉ ብፅቡቅ ዝኾነ መንገዲ ማለት እዩ። ማለት በቲ መፅሓፍ ቅዱሳዊ ዝኾነ መንገዲ ወላ ብሓፈሻ እቲ እንግሊሽኩም ኣፕግሬድ ንምግባር ክሕግዘኩም ይኽእል እዩ። ናይ ቀዳም ከዓ ካብ ሰዓት 4 ስጋብ ሰዓት 7 the same ከምዛ ናይ ማንደይ ኮይና፣ ሰዓታት ግን ካብ ሰዓት 4 ስጋብ ሰዓት 7 PM እዩ። ከምኡ እዚ ከዓ ናይ ጸሎት ናይ ቃል እዩ። ናይ መንእሰያት ጥራይ ኣይኮነትን፣ ኩላትኩም ዕዱማት ኢኹም። ብዩቲዩብ ትከታተሉና ዘለኹም ማለት እዩ። እምበር መንእሰያት ጥራይ ኢኹም ዘለኹም ኣብዚኣ። እቲ ብመንገዲ ዩቲዩብ ዝከታተልና ዘሎ ግን ናይ ጸሎት ናይ ቃልን ቀዳም ካብ ሰዓት 4 ስጋብ ሰዓት 7 ፕሮግራም ኣሎ። ኣብዚ መጺኹም ጆይን ክትገብሩና ብፍቕሪ እግዚኣብሔር ይዕድመኩም። ስለዚ ናብ ቃል እግዚኣብሔርን ናብ ፓስተርን ክሕልፈኩም እየ ሕጂ። ኦ፣ መን እዩ? የዕብዮ ድዩ? ኦኬ፣ የዕብዮ። ናብ መድረኽ። ጎይታ ይባርካ። ከመይ ቀኒኹም? እግዚኣብሔር ይመስገን። ሳይሞን ሓወይ ካብ ኣስመራ ወፂኡ ይፈልጥን ይመስለኒ። ኤርትራ በቃ ንሳ ኣስመራ ጥራይ ገይርዋ። ግን ደሓን እየ፣ ኣነ ከዓ ካብ ከረን ብዙሕ ወፂአ ስለ ዝፈልጥ ኤርትራ ከረን እያ ጥራይ ኣይብለኩምኒ። እግዚኣብሔር ስሙ ይባረኽ። ሳይሞን ብዙሕ ስለ ዘስሓቐኩም ኣነ ሲሪየስ ኮይነ ተምሃርኩ ሎሚ ደሓን እየ። ክብሪ ንኣምላኽ ይኹን። እግዚኣብሔር ስሙ ይባረኽ። ሕጂ ድማ ናብ ቃል ኣምላኽ ክንሓልፍ ኢና። እግዚኣብሔር ስሙ ዝተባረኸ ይኹን። እቲ ሎሚ ንካፈሎ ቃል ኦልሬዲ ብሳይሞን ሓወይ ብተስፌን ገይሩ ጀሚርዎ ኣሎ። እግዚኣብሔር ስሙ ዝተባረኸ ይኹን። ቅድሚ ሕጂ በዚ ሓሳብ ኣርእስቲ እዚ ተኻፊልና ነርና ቅድም ኣቢልና። ሎሚ ድማ ካልኣይ ክፋሉን ናይ መወዳእታን ናቱ እዩ ክኸውን። እሱ ድማ ምህናጽ ቤት ኣምላኽ ወይ ድማ ምህናጽ ማሕበር ኣምላኽ ዝብል እዩ ማለት እዩ። እቲ ምህናጽ ቤት ኣምላኽ፣ ምህናጽ ማሕበር ኣምላኽ ክንብል ከለና ከምዚ ካብቲ ካልእ ባክግራውንድ ስለ ዝመጻና ስለ ቤት ስለ ገለ ዘይኮነስ ስለ ገዛ ርእስና ከምቲ መጽሓፍ ቅዱስ ሓድሽ ኪዳን ዝዛረቦ ንገዛእ ርእስና ከም ምዃኑ ተረዲና ብኡ እናሓሰብና ክንመሃር ኢና። እግዚኣብሔር ስሙ ይባረኽ። ሓደ ክፍሊ ከነንብብ ኢና እሞ ስሊኡ ንእግዚኣብሔር ኣመስጊና ኣብቲ ትምህርትና ክንኣቱ ኢና። ከምቲ ኩሉ ግዜ ንገብሮ ድማ ንኽብሪ ቃል ኣምላኽ ካብቲ ዘለናዮ ሓፍ ክንብል ኢና። እነንብቦ መጽሓፍ ማቴዎስ ካብ ምዕራፍ 16 ጥቕሲ 13 ክሳብ 19 ዘሎ እዩ። ወንጌል ማቴዎስ ምዕራፍ 16 ጥቕሲ 13 ክሳብ 19 ዘሎ እዩ። እግዚኣብሔር ስሙ ዝተባረኸ ይኹን። ብሽም የሱስ ብሓንሳብ ከነንብቦ ኢና። የሱስ ናብ ምድሪ ቂሳርያ ናይ ፊልጶስ ምስ መጸ፣ ንደቂ መዛሙርቱ፣ "ሰባት ንወዲ ሰብ መን ይብልዎ?" ኢሉ ሓተቶም። ንሳቶም ከኣ፣ "ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብቶም ነቢያት ዝብሉ ኣለዉ።"